እንተዝብለካኸ ጸላትኻ ሚስጥራዊ ጽዋርጋ እዮም። The Shadow of Dark Psychology ጽሊ ነዳዲ ይኸውን፣ ውሕደት ስትራቴጂ ይኸውን። ነፍሱ ዝገጥመካ ጸላ ድማ ናብ ስልጣን መሰጋገሪ እምኒ ይኸውን። ነፍሱ ወከፍ መጥቃዕቲ፣ ነፍሱ ወከፍ ጸርፊ፣ ነፍሱ ወከፍ ክሕደት ናብ ስልጣን ክቕይር ይኽእል እዩ። ሎሚ ንጸላትኻ ናብ ዝዓበየ ረብሓ ክትቅይረሎም ትኽእለሉ 7 መንገድታት ክርእከ። ቅድሚኡ ግን ሓደ ዛንታ ክነግረካ። ስርወ ንግስነታን ኣብ 222 ዓመተ ምህረት ምስ ወደቐ ታሪኽ ቻይና ብደማዊ ዕልዋታት ተመልአ። ገሊኦም ሰራዊት ነቲ ብስልጣን ዘሎ ድኹም ሃፀይ ክቐትልዎ ወዲታ ኣልሞሞ ጀረናሎም ሃፀይ ይኸውን። እቲ ጀረናል ድማ ሓድሽ ስርወ ንግስነት ጀሚሩ ነቶም መቃልሱ ጀረናላት ንድሕነቱ ክብል ይቐትሎም። ድሕሪ ሒደት መዓልታት ድማ ታሪኽ ይድገም። ሓደሽቲ ጀረናላት ተላዒሎም ንዕኡ ወይ ንደቁ ይርሽንዎም። ሃፀይ ቻይና ምዃን ማለት ንበይንኻ ምዃን ማለት ኮነ። ሃፀይ ቻይና ምዃን ማለት ልዕስለ ጸላእቲ ምኽባብ ማለት ኮነ። ኣብ 959 ዓመተ ምህረት ጀረናል ዚኦፒንግ ሃፀይ ብምዃን ብሃፀይ ሳንግ ክጽዋዕ ጀመረ። መጀመርታ ዝተገንዘቦ ነገር ድማ ኣብ ውሽጢ 1 ወይ 2 ዓመት ክቕተል ከም ዝኾነ ነበረ። ስለዚ ነቲ ዝጸንሐ ታሪኽ ክቕይሮ ደለየ። ሃፀይ ምስ ኮነ ብኡ ንብኡ ነቲ ሓድሽ ስርወ ንግስነቱ ንምጽምባል ግብጃ ክካየድ ኣዘዘ። ነቶም ዝሓየሉ ኣዘዝቲ ድማ ዓደሞም። ብነቢት ምስ ጸገቡ ብዜካ ነቶም ጀረናላቱ ንኹሎም ዕዱማት ሓለውቱን ክወፁ ኣዘዞም። እቶም ጀረናላት ብሓንሳብ ክርሽኖም ይጽበዩ ነበሩ። ኣብ ክንድኡ ግን ከም ዝበሎም ምልእቲ መዓልቲ ብፍርሕት ሓልፍዋ። ኣነ ድማ ኣብዚ ይኹን ኣብ ዓራተይ ሕጉስ ኣይኮንኩን። ካባኹም ሃፀይ ክኸውን ዘይደሊ መን ኣሎ? ተማዛዝነትኩም ኣይኩሕዶኔ። ግን እቶም ትሕቲኹም ዘለዉ ሃብትን መዝነትን ደልዮም ሃፀይ ንኽትኮኑ እንተደፋፍእኹም ከመይ ጌርኩም ተኣቢዎም? እቶም ብሰኽራንን ፍርህን ዝተፈራረቑ ጀረናላት ንጽህናኦምን እምነቶምን ክገልጹ ፍሕትሕት በሉ። እቲ ሃፀይ ግን ሓሳቡ ካሊእ ነይሩ። ሰብ ሃብትን ክብርን ብሰላም እናስተመቐረ ንህይወቱ ክሓልፍ ኣለዎ። ንመዝነትኩም ብወለንታኹም ክትገድፉ ቁርባት እንተኾንኩም ዝደለዎም ዓይነት መንበሪታትን ዝደለዎም ኣናንስትን ክበኩም እየ በሎም። እቶም ዝተገረሙ ጀረናላት ኣብ ክንዲ ህይወቶም ብጭንቀትን ቃልስን ዘሕልፍዋ ሳንግ ሃብትን ውሕስነትን ሂቦም ከም ዝነበረ ተረዱ። ዝቐጸለ መዓልቲ ኩሎም እቶም ጀረናላት መዝነቶም ኣረኪቦም ናብቲ ሳንግ ዝሃቦም መንበሪታት ገዓዙ። ብሓንቲ ጽፍዒት ሳንግ ፈተውቱ ዝመስሉ ተኻሉ ናብ ሓይሊ ዘይብሎም ኣባጊዕ ለወጦም። ዝቐጸለ ዓመታት ሳንግ ንግዛቱ ኣብ ምድልዳል ኣሕለፎ። ኣብ 971 ዓመተ ምህረት ንጉስ ልዩ ናይ ደቡብ ሃን ድሕሪ ናይ ነዊሕ ዓመታት ተቃውሞ ይድሃበ። ንልዩ እውን ሳንግ ኣብ ቤተ መንግስቱ መዝነት ሂቡ ናብ ቤተ መንግስቱ መጺኡ ነቢት ንኽሰተ ዓደሞ። ንጉስ ልዩ ሳንግ ዝሃቦ ብርጭቆ ልዒሉ ቅድሚ ምስታዩ ተጠራጠረ። ዝገበርክዎ ንመዘፍር ድዩ? ግን በጃኻ መሓረኒ፣ ነዛ ነቢት ክሰትያ ፈቓደኛ ኣይኮንኩን ኢሉ ጨደረ። ሃፀይ ሳንግ ስሒቑ ነታ ብርጭቆ መንጢሉ ነቲ ነቢት ጨለጦ። እታ ነቢት ስሚ ነበረትን። ካብኡ እንድሓር ድማ ልዩ እሙን ቡጻይ ኾነ። ኣብቲ እዋንቲ ቻይና ናብ ሓየሎ ንኣሽቱ ነገሥታት ተማቒላ ነበረት። ሓደ ካብቶም ነጋውስ ጅንሱ ምስ ተሰዓረ ሚኒስትራት ሳንግ ንኻስሮ ኣማኸርዎ። ንሳንግ ክቐትሎ ከም ዝኣለመ ዘረጋግጽ ሰነዳት ድማ ኣምጽሉ። ጅንሱ ንሳንግ ክበጽሕ ምስ መጸ ግን እቲ ሃፀይ ብኽብሪ ተቐበሎ። ገዙ እናተመልሰ ኣብ ፍርቂ መንገዲ ክፈታ ዝበሎ ጥቕላል ብራና ድማ ሃቦ። ጅንሱ ፍርቂ መንገዲ ምስ በጽሐ ነታ ጥቕላል ብራና ክፈታ። ኣብ ውሽጣ ድማ እቲ ናቱ ውዲታት ዝገልጽ ሰነዳት ነበረ። ሳንግ ብዛዕባ መደባቱ እናፈለጠ ከም ዝመሓሮ ተረድኦ። ንልግሶ ክጻወሮ ይከኣልን። ንሱ እውን እሙን ኣገልጋሊ ሳንግ ኮነ። ቻይናውያን ኣብ ምስላታቶም ንዓርኪ ምስ መንጋጋ ሓደገኛ ኣራዊት እዮም ዘመሳስልዎ። እንተዘንጊዕካ ክገህፀካ ይኽእል እዩ። ሃፀይ ሳንግ ዘውዱ ምስ ደፍአ ብመንጋጋታት ተኸቢቡ ምንባሩ ይፈልጥ ነይሩ። ነቶም መቃልስቱ ጀረናላት ብጽቡቕ መንበሪታት ኣፎም ኣትሒዙ ኣብ ርሑቕ ኣስፈሮም። ነቶም ጀረናላት እንተዝቐትሎም ነይሩ ካልኦት ጀረናላት ሕነኽፈዲዮም ተላዕሉ። ኣብ ፕሪንሲፕል ኦፍ ዳርክ ሳይኮሎጂ ዝተመርኮሰ ንጸላእትኻ ብኸመይ ክትጥቀመሎም ከም ዘለካ ዘረድእ ናይ ምድላልን ስትራቴጂን መንገድታት እንሆ። እዞም ዝነግረኩም መንገድታት ግን ንርእሰ ምክልኻል ጥራይ እምበር ንኻልኦት ንምጉዳእ ከይትጥቀሙሎም። ንጸላእትኻ ከም ሞቲቬሽን ማለት ከም ድርኺት ተጠቀመሎም።
ጸላእትኻ ንህርፋንካ ነዳዲ ስለ ዝህቡኻ ጽልኦም ቅንኦም ወይ ከዓ ክሕደቶም ካብ ዝኾነ ዓርቂ ንላዕሊ ክተፍአካ ይኽእል እዩ። ኣሉታውነቶም ናብ ስልጣን ቀይሮ ስምዒታትካን ሕርቃንካን ብምቁፅጻር ነቲ ዓውደ ውግእ ብህዱእ መንፈስ ተቆጻጽሮ። ኢጎኦም ትሪገር ብምግባር ትምክሕቶም ብምምጋብ ከም ዝተዓወቱ ከም ስምዖም ግበር። ንስኻ ድማ ናብ መጸወድያኻ ምርሕዮም። ብኢጎ ዝዓወሩ ሰባት ስምዒታዊ ጊጋታት ስለ ዝፍጽሙ ንስኻ ድማ ስትራቴጂካዊ ኮንካ ቐጽል። ንጸላእትኻ ናብ መጸወድያኻ ንኽሰግሩ ወርቃዊ ድልድል ሃቦም። ስንጹ ኣቕልቦ ንፈጎም ሸለል በሎም። ኣብ ስልጣኖም ኮርኢኻ ዝፍትንሉ ጊዜ ዝኾነ ገብረ መልሲ ኺሃብካ ብስቕታ ኣሕለፎም። ጸላኢኻ ከም መጽዋርካ ጌርካ ሓዞ። ጎይታኻ ኣይኮነን ኣይትፍርሐዮ። ዓወት ናይ መወዳእታ ሕነ መፍዳዩ እቲ ዝሓየሉ ዑፍ ጥራዩ ኣብቲ ዝበርኽ ሰማይ ዝበርር። ልዕሊኦም ክትዓብለካ ክሳብ ክንድኡ ልዕሊሎም ክበጽሑኻ ኣይክእሉን እዮም። እቲ ዝበለጸ ሕነ መፍዳይ ሰፊሕ ዓወት እዩ። ድኽመታቶም ኣጽንዕ። ጸላእቲ ብመጥቃዕቶም ኣቢሎም ባህርያቶም ይገልጹ። ከመይ ከም ዝንቀሳቐሱን ከመይ ከም ዝዛረቡን ከም ዝመላለሱን ተንትን። ነዚ ተጠቀመሉ ተቓላዕነቶምን ቅዶምን ንምርዳእ። ካብቲ ንነፍሶም ዝፈልጥዋ ንላዕሊ ይፍለጦም። ብናይ ገዛ ርእሶም ተግባራት ድኽመታቶምን ጉድለታቶምን ክቃላዕዩ እቲ ኢልካ ጥራይ ኣቕልበሎም። ሓቂ ኣጥቂዩ ንነፍስኻ ኣብ ዙርያ ሓያላት ዕሩቕ ብምእታው ህነፃ ብሕታውነት ዝያዳ ንውድቀት ተቓልዓዩ ዝገብረካ። ኣእምሮኻ ምለኽ ሓሳብካ ክሰብሩ እንተዘይክኢሎም ክሰብሩኻ ኣይክእሉን እዮም። ብስቕታ ከይተናወፅካ ጽናሕ። ካርማ ስርሑ ይስራሕ ግደፎ። ግዜ ንኣምስን ድኹማትን ከጥፍኦም እዩ። ባቕሊ ተጸብእ ክወጥቁ ክትዕዘብ ኢኻ። ብኹናት ዘይኮነስ ብጥበብ ተዓወት። ንጸላኢኻ ክትጥፍኣሉ ትኽእል ዝበለጸ መንገዲ ሓዋሩ ከይተዋጋእካ ሓይሊ ኣልቦ ምግባር እዩ። ምንጪ ካብ ጽሑፋት ውሩይ ጸሓፊ ሮበርት ግሪን። ንሎሚ ዘዳለኽዎ መደብ እዚ ነይሩ። ላይክ ሸር ብምግባር ናብ ካልእ ሰብ ንኽበጽሕ ተሓባበሩኒ። እቶም ናይዛ ገዛ ቤተሰብ ዘይኮንኩም ድማ ሳብስክራይብ ብምግባር ናተይ ፋሚሊ ኹኑ። ካልኦት ሕሶ ክሳብ ዝምለሰኩም ሰላም።